ሰላም ዝኸበርኩም ተኸታተልቲ ዛራ ፍልጠት ከመይ ፀንሑ? ንሎሚ ብዛዕባ ሩስያውያን ሰርሰርቲ ኣውሮጳ ምሕማሶምን ቻይና ሓድሽ ቫይረስ ምርካቡን ካልእን ዝደስስ መደብ ኢና ሒዝና ቀሪብና ዘለና። ክሳብ ፍጻመ ምሳና ክፀንሑ ብኽብርና ቀደምና ነዚ ቻነል ሓደስቲ ዝኾንኩም ሳብስክራይብ ክትገብሩ ብትሕትና ነዘኻኽረኩም። ናይ ቅድም ናይ ሕብረ ሶቪየት ኣካልን ናይዚ ግዜ ንእሽተይ ሃገር ላቲቪያ ንሩስያ ሽበራዊት ወይ ኣሸባሪት ኢላ ክትፍርዳ ንከላ ካልኦት ሃገራት ኣውሮጳውን ኣብ ልዕሊ ሩስያ ተመሳሳሊ ስጉምቲ ክወስዳ ሓቲታ ኣላ። ተመሳሳሊ ስጉምቲ ቅድሚ ሕጂ ወሲዳ ዝነበረት እዛ ናይ ቅድም ኣባል ሕብረ ሶቪየት ተኸቲለን ዝወስድኦ ስጉምቲ ድማ ዝኸፍአ መዘዝ ሒዙ መፂኡ ይርከብ። ብዝርዝር ክንምልከቶ ኢና። ንፕሬዚደንት ኣሜሪካ ነበር ዶናልድ ትራምፕ መእተውን መውፅን ከሊእዎ ዝርከብ ኤፍቢኣይ ኣባላቱ ኣብ ዝለዓለ ስግኣት ከም ዝወደቑ ይንገር ኣሎ። ኣኽረር ትፃዓዱን ደገፍቲ ትራምፕን ነቲ ኩነታት መሊሶም ኣብ ምብኣሱ ይሰርሑ ከም ዘለዉ ይዝግለጽ። ናይ ኤፍቢኣይ ዋና ቤት ጽሕፈት ብሓደ ውልቀ ሰብ ክድፈር ምፍታኑን ድማ ስጉምቲ ክወስዱ ከም ዝተገደዱ እዩ ተፈሊጡ ዘሎ። ናይዚ ውልቀ ሰብ ስጉምቲ ኣዝዩ ሓደገኛን ካብ ትፅቢት ብዙሓት ወፃኢ ዘይተገመተ እዩ ነይሩ። ካልኦት መጥቃዕትታት እውን ተሰጊኦም ይርከቡ። ሓቢርና ንሪኦ ክኸውን እዩ። ሩስያ ተፈራሕን ኣስጋእን ዝበሃል ስጉምታ ምውሳድ ከም ዝጀመረት ይንገር። ሩስያውያን ሰርሰርቲ ንደገፍቲ ዩክሬን ዝኾና መንግስታት ጉደን ከውፅወን ይውዕሉን ይሓድሩን ከም ዘለዉ ተገሊጹ። ብፍላይ ናይ ሽበርነት ደጋፊ ክብሉ ድሕሪ ምፍራጦም ናይ ሕብረት ኣውሮጳ ባይቶ መርበብ ሓበሬታ ኣብ ውሽጢ ኣውሮጳ ዝርከብ ዌብሳይታት ጠሊፎም ብተወሳኺ ናይ ሕብራት መንግስታት ኣሜሪካ ዝዓበየ ኣፅዋራት ዘፍረት ትካል እውን ግዳይ ኮይኑ ይርከብ። ብዝርዝር ክንምልከቶ ኢና። ኣብ ቻይና ሓድሽ ቫይረስ ተቐልቂሉ ይርከብ። እዚ ቀታልን ፈውሲ ዘይርከቦን ቫይረስ ብቻይናውያን ሳይንቲስት ምንጩን ምልክትታቱን ዝተለለየ ኮይኑ ብዛዕባ ዝሓድሽ ቫይረስ እውን ዝሓዝና የፅብፅባሉ ምሳና ፅንሑ። ናይ ቅድም ናይ ሕብረ ሶቪየት ኣካልን ናይዚ ግዜ ንእሽተይ ሃገር ላቲቪያ ንሩስያ ሽበራዊት ወይ ኣሸባሪት ኢላ ክትፈርዳን ከላ ካልኦት ሃገራት ኣውሮጳውን ኣብ ልዕሊ ሩስያ ተመሳሳሊ ስጉምቲ ክወስዳን ክኽተላእን ኣትሪራ ፀዊዓላ። ኣባል ሕብረ ሶቪየት ዝነበረትን ናይዚ ግዜ ናይ ምብራቅ ኣውሮጳ ሃገር ዝኾነት ላቲቪያ ንሩስያ ብኣሸባርነት እያ ፈሪዳ ዘላ። ባይቶቲ ሃገር ኣብ ዝፀውዖ ዋዕላ ኣብዚ ክልተ መዓልታት ነታ ኣብ ልዕሊ ዩክሬን ወተሃደራዊ ወፍሪ ትብሎ ውራር ተካይድ ዘላ ሃገር ብሽበራውነት ከሲሳላ። ካብ 2,000,000 ዘይበልፅ ህዝቢ ዘለዋ ላቲቪያ ኣብቲ ኣኼባ ከም ዝወሰኖም ብፕሬዚደንት ቭላድሚር ፑቲን ዝምራሕ መንግስቲ ሩስያ ናብ ዓለም ለኻዊ ቤት ፍርዲ ክቕርብን ጉቡእ መቕፃዕቱ ክወስድያ ትጉስግስ ዘላ። እታ ብዙሕ ህዝቢ ዘይብላ ሃገር ዜጋታት ሩስያን ቤላሩስን ገየሽቲ ንኣውሮጳ ሃገራት ክዘዋውሩ ዘፍቅድ ናይ ሸንገን ቪዛ ከይጥቀሙ እገዳ መግባራ ሮይተርስ ፀብፂቡ ነይሩ እዮም። ሩስያ ኣብ ልዕሊ ዜጋታት ዩክሬን ናይ ሰብኣዊ መሰል ጥሕሰት ተካይዳላ ብምባል እትኸስስ ላቲቪያ ኩለን ሃገራት ኣውሮጳ ተመሳሳሊ እገዳ ክገብራ ሓቲታ ኣላ። ካልእ ሕብረ ሶቪየት ዝነበረት ኢስቶንያ ዶባታ ንዜጋታት ሩስያ ዝዓፀወት ኮይና ምክንያቱ ድማ ሩስያ ኣብ ልዕሊ ዩክሬን ዝወሰደቶ ስጉምትን ኣብ ልዕሊ ዜጋታታ ዝወርድ ዘሎ ስቃይን ዝብል እዩ። ዩክሬን ናብ ኪዳን ሰሜን ኣትላንቲክ ኔቶ ክፅምበር ድሕር ምባላ ተኸቲሉ እዩ ቅድሚ 6 ዋርሕ ምስ ሩስያ ናብ ቁልዑ ኩናት ዝኣተወት። በዚ ምክንያት ናይ ምግብን ነዳድን ዋጋታት ሰማይ ክትጎስ እንከሎም ካብ 10,000,000 ዝሓልፉ ዜጋታት ዩክሬን ድማ ንስደት ከም ዝተቓልዑ ፀብፃብ ውድብ ሕብራት ሃገራት ይጠቀስ። ብካልእ ወገን ምስ ዝተፈላለዩ ፀላእተይ ዝበለትን ሃገራት ኣብ ህልኽ ኣትያ ዘላ ሩስያ ሩስያውያን ሰርሰርቲ ናብ ስራሕ ክኣቱ ጌራ ከም ዘላ ተሓቢሮም። በዚ ናይ ሽበርነት ደጋፊ ክብሉ ድሕሪ ምፍራጦም ናይ ሕብረት ኣውሮጳ ባይቶም መርበብ ሓበሬታ ኣብ ውሽጢ ኣውሮጳ ዝርከብ ዌብሳይታት ምጥላፍን ምስርሳርን ጀሚራ ትርከብ። ላቲቪያ ንሩስያ ኣሸባሪት ክትብል ድሕሪ ምክሳሳን ኣንጻር መንግስቲ ሩስያ ድሕሪ ምጓዕዛን ብስሙ ጉኑን ዝኾነ ናይ ሩስያ ጉጅለ ሰርሰርቲ ክሊነይት ናይቲ ሃገር ናይ ባይቶ ማሕበራዊ ገጽ ከም ዝጠለፎ ይንገር። ናይቲ ሃገር ሕጊ ዘውፅኡ ኣባላት ንሩስያ ንኣሸበርቲ ድጋፍ ጌራ ዝብል ፀብፃብ ድሕሪ ምውፅኦም እዩ እዚ ጠለፋ ኣብ ልዕሊ መንግስታዊ መርበብ ሓበሬታ ዝተኻየደ። እቶም ሩስያውያን ሰርሰርቲ ድሕሪ ነቲ ማሕበራዊ ገጽ ምጥላፎም ናታቶም ዝኾነ ሓበሬታን መልእኽትን ምትሕልላፍ ዝጀመሩ ኮይኖም ንሕና ክሊኔት ነዚ ማሕበራዊ ገጽ ከም ዝጠለፍናዮ ብዕላዊ መንገዲ ንእውጅ ኣለና ክብሉ እዮም ፅሒፎም። እቶም ሰርሰርቲ
ሉክሂድ ማርቲን ዝተባለ ንሰራዊት ዩክሬን ሃይማርስ ዝተባለ ስርዓት ሮኬት ዘፍርን ዘቀብልን ዘሎ ወታደራዊ ትካል መንግስት ኣሜሪካ ብምጥቃዕ ናይቲ ኩባንያ ናይ ግል ሓበሬታ ናብ ኢንተርነት ዘርጊሕዎ ከም ዝርከብ ይዝረብ። ብካልእ ወገን ኣብ ሕብራት መንግስታት ኣሜሪካ ግዛኣት ኦሃዮ ሓደ መሳርሒ ገበን ወይ ብረት ዝዓጠቑ ግለሰብ ናብ ቤት ፅሕፈት ኤፍቢኣይ ጥሒሱ ክኣቱ ኣብ ዝፈተነሉ ብዝተኸፍተሉ መጥቃዕቲ ምቕጣሉ ቤት ፅሕፈት ኤፍቢኣይ ምፍላጡ ይሕብር ኣሎ። እቲ ውልቀ ሰብ ኣብ ስንሲናት ዝርከብ ናይ ኤፍቢኣይ ቤት ፅሕፈት ንምእታው ፈተነታት ኣካይዱ ድሕሪ ምምላጡ ድሕሪ ሰዓታት ኣብ ዝተኻየደ ናይ ሃድን መስርዕ ፖሊስ ብዝተኮሶ ጥይት ክቕተል ክኢሉ ከም ዘሎ ተሓቢሩ። ናይ ኣሜሪካ መራኸቢ ብዙሓን እቲ ሪክ ሼፈርድ ዝተባሃለ ወዲ 42 ዓመት ሰብኣይ ምስ ካልኦት ጉጅለታት ርክብ ከይህልዎ እውን ምርምራታት ኣብ ምክያድ ከም ዝርከቡ ሓቢረን። ዋና ሓላፊ ኤፍቢኣይ ኣብ ልዕሊ ቤት ፅሕፈቶም ዝካየድ መጥቃዕትን ክህሉ ዝኽእል ስጋኣታትን ንኹሉ ኣሜሪካዊ ከተሓሳስብ ከም ዝግባእ ሓቢሩሎ። በቲ ሓሙስ ዝተፈጥረ ክስተት ጋዜጣዊ መግለፂ ዝሃበ ፖሊስ ናይቲ ውልቀ ሰብ መንነቱን ዝፈፀመሉ ምኽንያትን ዕላዊ ካብ ምግባር ተቆጢቡ ከም ዘሎ ይንገር። ናይ ኤፍቢኣይ ቤት ፅሕፈት ንመጥቃዕቲ ቅድሚ ምቅልዑ ኣቐዲሙ ሰበ ስልጣናት ኣሜሪካ ብዝሓለፈ ሰኑይ ኣብ ፍሎሪዳ ዝርከብ መንበሪ ቤት ፕሬዚደንት ኣሜሪካ ነበር ዶናልድ ትራምፕ ፍተሻ ምክያዱን ኣብ ልዕሊ እቲ ሕጂ ዝኽበሩን ትካላት ስጋኣት ምፍጣሩን ኣፍሊጦም ነይሮም እዮም። እቲ ተጠርጣሪ ናይ ኤፍቢኣይ ናይ ሰንሰናቲ ቤት ፅሕፈት ናይ ኣጋይሽ ናይ ፍተሻ ስፍራ ጥሒሱ ድሕሪ ዝገበረ ፈተነ ብቕልጡፍ ካብቲ ከባቢ ክስወር ክኢሉ እዩ። ይኹን እምበር ድሕሪ ካብቲ ከባቢ ምምላጡ ድሕሪ 20 ደቂቕ እቲ ተጠርጣሪ ዝነበሮ ቦታ ክልለን ክፍለጥን ከም ዝተኻለ ተሓቢሩሎም። እቲ ውልቀ ሰብ ፖሊስ ይኽተልዎ ከም ዘለዉ ድሕሪ ምፍላጡ ተኽሲ ዝኸፈተ ኮይኑ ድሕሪ ነዊሕ ደቂቕ ዝወሰደ ርብርብ ኣብ ፊልምታት ከም ዝረአ ዓይነት ኣቃታትላ እቲ ግለሰብ ሂወቱ ክሓልፍ ከም ዝኽኣለ ክፍለጥ ተኻኢሉሎም። ናይ ለበዳ ኮሮና ቫይረስ ምንጪ ከም ዝኾነ ዝንገረላ ቻይና ኣብዚ ግዜ እዚ ድማ ሓድሽን ሓደገኛን ቫይረስ ኣብ ግዛኣታት ተረኺቡ ከም ዘሎ ኣርቲ ኣብ ዘውፅኦ ሓበሬታ ተፀብፂቡ። ብመሰረት እቲ ዝወፅ ሓበሬታ ናይ ቻይና ሳይንቲስት እዚ ሓድሽን ሓደገኛን ቫይረስ 35 ሰባት ከም ዘጥቅዕን ዝመሓላለፈሉ መንገድታትን ዘርዮም ምልክትታትን ከለልይዎ ክኢሎም ከም ዘለዉ ተፈሊጡ። ላንድያ ዝብል መፀውዒ ስም ተዋሂብዎ ዘሎ እዚ ሓድሽን ሓደገኛን ቫይረስ ክሳብ ሕጂ ኣብ ውሽጢ 35 ሰባት ዝተረኽበ ኮይኑ ክሳብ ዚ ሰዓት እዚ ግን ዝተመዝገበ ሞት ከምዘየለ ይንገር። ኒፕያን ሃንዲራን ካብ ዝተባሃሉ ቫይረስ ቤተሰባዊ ዝምድና ኣለዎ ዝተባሃለ እዚ ዓይነት ቫይረስ ካብ ሰብ ናብ ሰብ ዝመሓላለፈሉ መንገድታት ቁልጡፍ ክኸውን ከም ዝኽእል ተባሂሉ ስጋኣታት ኣሕዲሩ ምህላው ይጥቀስ። ናይዚ ቫይረስ ምልክታት ነዊሕ ሰዓታት ዝፀንሕ ድኻም፣ ምዕፃው ሸውሃት፣ ናይ ደም ዋህያታት ምጉዳል፣ ቀላፅን ምጥካም፣ ናይ ፀሊም ከብድን ኩሊትን ምድኻምን ከም ዝርከቦ ተፈሊጡሎም። ናይዚ ቫይረስ ምንጪ እንስሳታት ከም ዝኾኑ ዝተገልፀ ኮይኑ ካብ እንስሳ ናብ ሰብ ክሰጋገር ግዜ ከም ዘይወስደሉ ይግለፅ። ኣብዚ ግዜ ናይ ምስፍሕፋሕ ዕድሉ ዝለዓለ ኮይኑ ናብ ካልእ ከባቢታት ክመሓላለፍ ይኽእል። ኣብ ኣኽላባትን ኣባጊዕን እውን ከይተርፈ ምልክትታቱ ከም ዝተረኣየዩ ዝሕበር። ኣብ ሰሜናዊ ምብራቅ ግዝኣታት ቻይና ኣብ ሻንደጉንን ሄንሄንን ዝተባሃለ ከባቢታት ዝተረኽበ እዚ ሓደገኛ ቫይረስ ኣብ 2018 እዩ ንመጀመርታ ግዜ ዝተለልየ ኮይኑ ግን ብዙሕ ዝርግሕን ምትሕልላፉ ዘይተረኣየን ብምንባሩ ትኩረት ከይተዋህቦ ከም ዝፀንሐ እዩ ዝግለጽ። ኣብዚ ግዜ ግን ሓደገኝነቱ ልዒሉ ካብን ናብን ክሰጋገር ብምጅማሩ ኣቓልቦ ቻይናውያን ሳይንቲስታት ስሒቡ ንምርምርን መፅናዕትን ቀሪቡ ከም ዘሎ ይሕበር። እዚ መድሃኒት ዘይተረኽቦ ዘሎ ቫይረስ ንምክልኻሉ ክጥቀም ይኽእሉ እዮም ዝተባሃለ እንኮ መንገዲ ብቫይረስ ንኸይትጥቃዕ ዝሕግዙ ሓደ መድሃኒት ምውሳድ ጥራይ ከም ዝኾነ እዩ ክፍለጥ ተኻኢሉ ዘሎ። መንግስቲ ቻይና ብወግዒ መንገዲ ብዛዕባ እዚ ቫይረስ ምስ ምዕራባውያናት ተሓሒዙ ዝሃቦ መግለፂ እኳ እንተዘየለን ንምክልኻሉ ዝከኣል ዘበለ ፃዕሪ ክግበር ፀዊዑ ከም ዘሎ ተፈሊጡ። እዚ ሓድሽን ቀታልን ቫይረስ ብምትንኻፍ ይሓልፍ ድዩ ኣይሓልፍን ክሳብ ሕጂ ዝተገልፀ ነገር እኳ እንተዘየለን ካብ ኮሮና ቫይረስ ግን ክኸፍ ከምዘይኽእል ሓደ ምሁራት ይዛረቡ። እዚ ቐልጢፉ መዕለቢ ወይ ክታበት እንተዘይተረኺብዎ ግን ነታ ካብ ውሽ ኣባድሒና ናብ ኩናት ወፊራ ዘላ ዓለም ዳግማይ ኣቤታ ክዓፅዎ ከም ዝኽእል እዩ ስጋኣታት ዘሎ። እታ ኣብ ምብራቅ ብኩናት ኩሉ ነገሩ ብኩናት ተታሒዙ ዘሎ መንግስቲ ኣሜሪካ ነቲ ኣብ ቻይና ተላዒሉ ዘሎ ቫይረስ ኣመልኪቱ ዝሃቦ መግለፂ የለን። ምሁራት እቲ ሃገር ግን ምልክታቱ ኣለልዮም ናብቲ ሃገር ክኣትወሉ ዝኽእል መንገድን ምሕፃው ክሰርሑ ከም ዝኽእሉ ሓደ ዝወፁ ሓበሬታታት የመላኽቱ። ዝኸበርኩም ተኸታተልቲ ዛራ ፍልጠት ንሎሚ ሒዝናያ ዝቐርብና መደብ እዚ ነይሩ።
بتي زغربنا يا مدب عجبكم تماهيركم كتخونو تسفان داقبرنا بزعبا مدباتنا زلوكم رئيتو يخونا غفيتا عبتنا يكومنت وتاخد صحفلنا نتحساسب اتي زغط المدباتنا عب ساعات خبز حكم دما سابسكرايب شير مكبار عيترسعون دابلنا بالمكتة تالكم عزينا نمسجن عبكت علي بخالد حستوك سابن الرخب سلام انتقنا نخلنا